ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ፍሉይ ወሃቢ ጸብጻብ ኣብ ጉዳያት ኤርትራ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዘሕለፎ ጸብጻብን መልሲ ኤርትራን፣ ኣብ ምርጫ ኢትዮጵያ ዘጋጠመ ህይወት ሰለስተ ሰባት ዝቐዘፈ መጥቃዕቲ፣ ኣብይ ኣሕመድ ብዛዕባ ሰራዊት ኤርትራ ዝበሎ፣ ኣብ ትግራይ ውግእ ይቕጽል ከም ዘሎን ዓዲግራት ሓይልታት ትግራይ ከም ዝተቖጻጸርዋን፣ ሱዳን ኣብ ልዕሊ ኢትዮጵያ እገዳ ክግበር ምጽዋዓን፣ ሰራዊት ኢትዮጵያ ካብ ዓቃብ ሰላም ዶባዊ ከባቢታት ክእለዩ ምሕታታን፣ ቻይና ኣብ ጉዳይ ቢትኮይን ዝወሰደቶ ውሳነን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ውድብ ሕቡራት ሃገራት ንጉዳያት ሰብኣዊ መሰላት ዝከታተል ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት መበል 47 ስሩዕ ኣኼብኡ ዝገበረ ኮይኑ፣ ኣብዚ ኣኼባ ከኣ ንውድብ ሕቡራት ሃገራት ወኪሉ ኣብ ኤርትራ ፍሉይ ወሃቢ ጸብጻብ ዝኾነ መሓመድ ዓብዱሰላም ባብክር ብዛዕባ ኤርትራ ኣብታ ሃገር ዘሎ ጉዳያት ሰብኣዊ መሰላትን ኣመልኪቱ ኣብ ስሩዕ ኣኼባ ጸብጻብ ኣቕሪቡ ኣሎ። እዚ ንዳንኤላ ክራፍተስ ተኪኡ ናይ ውድብ ሕቡራት ሃገራት ፍሉይ ወሃቢ ጸብጻብ ኣብ ኤርትራ ክኸውን ዝተመረጸ መሓመድ ዓብዱሰላም ባብክር፣ ሕጂ ኣብ ናይ መጀመርታ ጸብጻቡ፣ ኤርትራ ኣብ ምኽባር ሰብኣዊ መሰላት ዝኾነ ለውጢ ኣየርኣየትን ክብል እዩ ጸብጻብ የሕሊፉ ዘሎ። እዚ ፍሉይ ወሃቢ ጸብጻብ ናይ ውድብ ሕቡራት ሃገራት ኣብ ኤርትራ ኣብ ጸብጻቡ ቀጺሉ፣ ኣብ ኤርትራ ኣብ ጉዳያት ሰብኣዊ መሰላት ዝኾነ ዝመጸ ለውጢ የለን። ዘይተገደበ ምእሳር፣ ሰብኣዊ ዘይኮነ ኩነታት ኣብያተ ቤት ማእሰርቲ፣ ዘይምህላው መባእታዊ ናጽነታት፣ ብግዴታ ተወሲዶም ናጻ ጉልበት ዝሰርሑሉ ዘይተገደበ ሃገራዊ ኣገልግሎት ጌና ቀጻሊ እዩ ዘሎ ክብል እዚ መሓመድ ዓብዱሰላም ባቢክር ዝበሃል ፍሉይ ወሃቢ ጸብጻብ ብዛዕባ ኤርትራ ናብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ጸብጻብ ኣቕሪቡ ኣሎ። ብጀካ እዚ መሓመድ ዓብዱሰላም ባቢክር ብዛዕባ ምትእትታው ሰራዊት ኤርትራ ኣብ ትግራይ ኣብኡ ገይሮሞ ዝበሃል በደላትን ኣመልኪቱ እውን ጸብጻብ ኣቕሪቡ እዩ። ነዚ ናይ መሓመድ ዓብዱሰላም ጸብጻብ ተኸቲሉ ከኣ ናይ ዓባይ ብሪጣንያ ኣምባሳደር ሰብኣዊ መሰላት ዝኾነት ሪታ ፍሬንች ነቲ ናይ መሓመድ ዓብዱሰላም ጸብጻብ ድሕሪ ምምስጋን፣ ኤርትራ ከምቲ መብጽዓ ዝኣተወቶ ካብ ትግራይ ክትወጽእ ንጽውዕ ክትብል እያ ንሳ እውን ብግዲኣ ብዛዕባ ኤርትራ መግለጺ ዝሃበት። ነዚ ጉዳይ ኣመልኪቱ ከኣ ሚኒስትሪ ወጻኢ ጉዳያት ኤርትራ መግለጺ ኣውጺኡ ኣሎ። ኣብቲ ዘውጽኦ መግለጺ ከኣ እቲ ጸብጻብ ፖለቲካዊ ድፍኢት ዘለዎ ኢሉ ክገልጾ እንከሎ፣ እቲ ገደብ ኣይተገብረሉን ዝበሃል ሃገራዊ ኣገልግሎት ብሰንኪ እቲ ህወሓት ዝመርሖ መንግስቲ ቀያዲ ውሳነ ዶብ ምንጻጉ ዝተወስደ ስጉምቲ እዩ ድሕሪ ምባል፣ ኣብ ኤርትራ ናጽነት ናይ ምእማን፣ ናጽነት ሓሳብካ ናይ ምግላጽ፣ ናጽነት ናይ ማሕበራትን ምእካብን ኣሎ ድሕሪ ምባል፣ ብዛዕባ እቲ ኣብ ትግራይ ዘሎ ኲናት ከኣ ብሰንኪ ህወሓት ተላዒሉ ብምባል እዩ ነቲ ንኤርትራ ብምግሃስ ሰብኣዊ መሰላት ዝኸሰሰ ጸብጻብ ብምዕራባውያን ዝተኣልመ ብምባል መልሲ ሂቡሉ ኣሎ። ኣብ ኢትዮጵያ ትማሊ ዝጀመረ ሃገራዊ ምርጫ ኣብ መብዛሕትኡ ከባቢታት ምሃብ ድምጺ ከም ዝተዛዘመሉ እዩ ዝሕበር ዘሎ። ኣብቲ ልዕሊ 37 ሚልዮን ከድምጹ ምእንቲ ዝተመዝገበሉ ምርጫ 47 ሰልፍታት ዝተሳተፉ ኮይኖም፣ 8209 ኣብያተ ምኽርን ፈደራልን ክልልን ዝወዳደሩ ሕጹያት እዮም ቀሪቦም ዘለዉ። ኣብዚ ምርጫ ከኣ ብውልቂ 125 ሕጹያት ከም ዝቐረቡ እውን ተገሊጹ። እዚ ከምዚ ኢሉ እንከሎ ድማ ኣብ ክልል ኦሮሚያ ዞባ ምዕራብ ሽዋ ወረዳ ጃዊ ኣብ ጥቓ ክልል መረጻ ኖኖ ኣብ ዝርከቡ ክልተ ነቑጣታት ምርጫ ብዝተፈጸመ መጥቃዕቲ ሰለስተ ሰባት ብምሟቶም መስርሕ ምሃብ ድምጺ ተቋሪጹ ከም ዝነበረ ተሓቢሩ። እቶም ኣብ ጥቓተን ክልተ ናይ ምርጫ ነቑጣታት ዝተቐትሉ ሰባት ሓደ ኣባል ምልሻ፣ ሓደ ኣባል ፖሊስ ኦሮሚያን ሓደ ካልእ በዓል ስልጣን እቲ ከባብን እዮም። ካልእ ኣብዚ ምርጫ ንሰልፊ ብልጽግና መሪሑ ዝሳተፍ ዘሎ ከምኡ ድማ ክዕወት ዝለዓለ ተኽእሎ ኣለዎ ዝበሃል ዘሎ ኣብይ ኣሕመድ ንማዕከን ዜና ቢቢሲ ኣብቲ ምርጫ ዝወሃበሉ ቦታ ድምጹ ክህብ መጺሉ ኣብ ዝነበረ ግዜ ሕቶታት ክምልስ እዩ ተሰሚዑ። ኣብቲ ምስ ጋዜጠኛ ቢቢሲ ዝገበሮ ቃለ ምልልስ ከኣ ኣብይ ኣሕመድ ነታ ጋዜጠኛ ትርእዮ ኣለኺ ከመይ ርትዓውን ናጻን እዩ። ዝኾነ ሰብ ኣብዚ ብናጻ እዩ መጺኡ ዘሎ። ኣብ ታሪኽና ከኣ እቲ ዝበለጸ ምርጫ ክኸውን እየ ዝተስፎ ድሕሪ ምባል፣ እታ ጋዜጠኛ ኣብ ትግራይ ዘሎ ጥሜት ኣብ ግምት የእቲኻ ናይ ምቁራጽ ተኹሲ ግዜ ዝኣኸለ ዶ ይመስለካ ክትብል እያ ሓቲታቶ። ንሱ ከኣ ኣብ ትግራይ ጥሜት የለን፣ ኣብ ትግራይ ጸገም ኣሎ፣ መንግስቲ ከኣ ክዕርዮ ዝኽእል እዩ። እታ ጋዜጠኛ ድማ ንምንታይ እዮም ሰራዊት ኤርትራ ዘይወጹ? መን እዩ ኸ ኣብ ስልጣን ዘሎ? ንስኻ ዲኻ ወይስ ኢሳያስ ኣፈወርቂ ክትብል ኣብ ዝሓተተሉ ግዜ፣ ከመይ ጌርኪ ብዛዕባ ካልእ ሃገር ትሓትኒ? ኣነ ሓላፍነተይ ብዛዕባ ኢትዮጵያ እዩ። ናይ ካልእ ተሓታቲ ክኸውን ኣይክእልን እየ ድሕሪ ምባል፣ ንምንታይ ዘይወጹ ንዝብል ሕቶ ከኣ ብጀካ ኤርትራውያን ሱዳናውያን እውን ኣለዉ። ምስ ኩሎም ከኣ ነቲ ነገር ከነጻፍፍ ንሰርሕ ኣለና። ንሕና ንደገ ክንደፍኦም ኣይኮናን፣ ግን ብሰላማዊ መንገዲ ክንገብሮ ኢና። ኣነ ኸኣ ርግጸኛ እየ ከም ዘጋጥም ብምባል እዩ ኣብይ ኣሕመድ ነታ ጋዜጠኛ መልሲ ዝሃበ። ካሊእ ምስ ኢትዮጵያ ብዝተሓሓዝ ድማ ኣብ ትግራይ ካብ ዝሓለፈ መዓልታት ጀሚሩ ዝካየድ ዘሎ ሓያል ኲናት ቀጻሊ ከም ዘሎ ይግለጸሉ ኣብ ዘሎ እዋን፣ ሓይልታት ትግራይ ንከተማ ዓዲግራት ተቖጻጺሮም ከም ዘለዉ ተገሊጹ። ብጀካ እዚ እውን ካብ መቐለ ርሑቕ ኣብ ዘይኮነ ዓድታት ኲናት ይካየድ ከም ዘሎ ዝሕበር ዘሎ ኮይኑ፣ እቲ ውግእ ከኣ ቀጻሊ ዘሎ ብምዃኑ ኣብ ሓጺር ግዜ ናይ ቦታ ምቅይያር ክህሉ ተኽእሎታት ከም ዘሎ እዩ ዝጽብጸብ። ሚኒስተር ወጻኢ ጉዳያት ሱዳን፣ ኢትዮጵያ ኣብ ጉዳይ ግድብ ሕዳሰ ዝግበር ዝነበረ ዘተ ብምግዳፋ እገዳ ክግበረላ ኣለዎ ብምባል ኣብ ልዕሊ ኢትዮጵያ እገዳ ክግበር እያ ጸዊዓ። ሚኒስተር ወጻኢ ጉዳያት ሱዳን ዝኾነት መርየም ሳድግ ኣልማህዲ ምስ ሓንቲ ማዕከን ዜና ኣብ ዝገበረቶ ቃለ መጠይቕ፣ ካልኣይ ገጽ ምምላእ ግድብ ሕዳሰ ኣብ ልዕሊ ሱዳንን ግብጽን ኣሉታዊ ዝኾነ ጽልዋ ክህልዎ እዩ። ኢትዮጵያ ከኣ ብዛዕባ እቲ ግድብ ሓበሬታ ምሃብ እያ ትኣቢ ዘላ። ብጀካ እዚ እውን እቲ ምምላእ ብስምምዕ ክግበር ሓንጊዳ እያ። ስለዚ ካብዚ ብጉዳይ ግድብ ሕዳሰ ዝግበር ዘተ ኢዳ ዝሰሓበት ሃገር እገዳ ክወርዳ ኣለዎ ክትብል፣ ብኻልእ ኣዘራርባ ኣብ ልዕሊ እታ ካብቲ ዘተ ተኣልያ ዘላ ኢትዮጵያ እገዳ ክወርድ እያ ጸዊዓ። እዚ ከምዚ ኢሉ እንከሎ ከኣ ሱዳን ከም ዓቃብ ሰላም ኮይኖም ኣብዬ ኣብ ዝበሃል ምስ ደቡብ ሱዳን ዘዳውብ ከባቢታት ዘለዉ ሰራዊት ኢትዮጵያ ካብ መሬታ ጠቕሊሎም ክወጹ ሕጂ እውን ንኻልኣይ ግዜ ንውድብ ሕቡራት ሃገራት ሓቲታ ከም ዘላ ተሓቢሩ። እዚ ከኣ ሚኒስተር ወጻኢ ጉዳያት ሱዳን ዝኾነት መርየም ሳድግ ኣልማህዲ ምስ ዳይሬክተር ውድብ ሕቡራት ሃገራት ግርሃም ማቲላንድ ድሕሪ ዝገበረቶ ዘተ፣ ርክብ ኢትዮጵያን ሱዳንን ለውጢ ስለ ዘርኣየን ኢትዮጵያ ዘዋፈረቶም ሓይልታት ዓቀብቲ ሰላም ተልእኾኦም ንምፍጻም ክህልዎም ኣብ ዝግባእ ዘይሻራውነት ምጉዳል ስለ ዘርኣዩ እቶም ሓይልታት ክወጹ ወሲንና ኣለና ብምባል ውድብ ሕቡራት ሃገራት ነቶም ናይ ኢትዮጵያ ሰራዊት ብቕልጡፍ ከውጾም እያ ጸዊዓ ዘላ። ቻይና ኣብ ዲጂታላዊ ባጤራ ክሪፕቶካረንሲ ዝነበራ ጥቡቕ ቁጽጽር ብምቕጻል፣ ባንክታትን ናይ ክፍሊት ኣገልግሎት ዝህቡ ትካላትን ብዲጂታላዊ ባጤራ ዝግበር ንግዲ ከየሳልጡ ኣዚዛ። ቻይና ኣብ ዝሓለፈ ዓርቢ ኣብ ግዝኣት ሽሽዋን ዓደግቲ ቢትኮይን ክእገዱ ምስ ወሰነት እዩ ነዚ ሓድሽ ትእዛዝ ኣመሓላሊፋ ዘላ። ከም ዝዝከር ዋጋ ቢትኮይን ብሶኒ ብ10 ሚእታዊት ወሪዱ ዝነበረ ኮይኑ፣ ሎሚ ሰሉስ ድማ ኣብ ዕዳጋ ኤስያ ተመዓራራዪ ኮይኑ ኣሎ። ዋጋ ክሪፕቶካረንሲ ኣብ ዝሓለፈ ሚያዝያ በጺሕዎ ካብ ዝነበረ ዝለዓለ ዋጋ 63,000 ዶላር ብፍርቂ ጎዲሉ ከም ዘሎ እውን ተገሊጹ። ነዚ ጉዳይ ብዝምልከት ትማሊ ሶኒ ሃገራዊ ባንኪ ቻይና ንብዙሓት ባንክታትን ትካላት ክፍሊትን ጸዊዑ ብክሪፕቶካረንሲ ኣብ ዝግበር ንግዲ ሓያል ስጉምቲ ክወስዳ ከም ዝገለጸለን ክሕበር እንከሎ፣ ባንክታት ብክሪፕቶካረንሲ ንዝግበር ምትዕድዳግ ፍርያት ወይ ድማ ከም ንግዲ ምውርራድ ሕሳብን ዝኣመሰሉ ኣገልግሎታትን ከይህባ ከም ዝኣዘዘ እውን ተገሊጹ። ካብ ዓበይቲ ኣለቃሕቲ ባንክታት ቻይና ዝኾነ ባንኪ ሕርሻ ቻይና መምርሒ እቲ ማእከላይ ባንኪ ተኸቲሉ ክሪፕቶካረንሲ ተጠቂምካ ዝግበር ዝነበረ ዘይሕጋዊ ምንቅስቓሳት ንግዲ ንምቁጽጻር ይሰርሕ ከም ዘሎ ገሊጹ። ቻይና ፖስታል ሴቪንግ ዝተባህለ ባንክን ኣገልግሎት ክፍሊት ሞባይልን ኢንተርኔትን ዝህብ ቻይናዊ ትካል ኣሊፓይን እውን ብተመሳሳሊ ብክሪፕቶካረንሲ ዝግበሩ ዘይሕጋዊ ምንቅስቓሳት ዝቆጻጸር ስርዓት ከም ዝዘርግሑ ኣፍሊጦም ኣለዉ። ቻይና ኣብ ዝሓለፈ ዓመት 65 ሚእታዊት ጠቕላላ ፍርያት ቢትኮይን ሸፊና ዝነበረት ኮይና፣ ግዝኣት ሽሽዋን ድማ ካብ ዓለም መበል ካልኣይ ደረጃ ተሰሪዓ ምንባራ መጽናዕቲ ዩኒቨርሲቲ ካምብሪጅ የመልክቱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።